Alright. سلام كلهم تخاتلتي كري برودكشن كما يدخلوا كما ياللهم ببزلهم سلام تعنا سنة زلوا جزيت حلفوه دلو مع الملء تسفاي مبارك كمتي كل جزء نقول مالتي أنا حدا كافت زقرب سرحات النهر كوينو أبقى زانا كنت كمل لهم النخيل ويكا أب كونستراكشن سرح لهم سرحات كل جزء وي عينتات مسارحي ويكا تي ايديا حسابات كما يكم زنبرة جزانا ويكا بخما يكم كيروخ النخيل زري مدب كل جزء يزرق حالكم أبزي كمو دما بفلي زبالة دما توساخي حابريتا زلوهم إنفورميشن كهوبنا زخولو بلوسات حواتنا عند عدم كدما اتناتهم تمكرو ككافلونا ويكا فلتاتهم شيرك قبرو يعدمهم بتناتهم مسرد زهوبنا إنفورميشن كأخلا هنا تربحتي خنكون زلني تسفا مع المولو تسفاي سو أبزي حالفة ديزي بزعبا ناي حقي مهر بسنا حقي بزعبا ناي personal injury attorney أنتيلكم نيرة السودما بزعبو ناي حادقات زقاتمنا أبكار أكسيدنت خون خيل ويكا أبسرحنا زقاتمنا حادقة بلوير توعنا بخمي كم فتحو أنتيلكم نيرة إتهم زيرا أخمون نحرال لهم كونكم لك أب يوتيوب له حجون أب بيوتيوب لايف أتينا لنا بوجين كتكبرنا تخليهم قرية برودكشن زبل أبتبايلو دسين كبينا تيك توك بتيك توك تكاتاتلنا بتيك توك تكاتاتلنا تخليهم سلازي نلومي اتي مدب حزنا مسينا زلنا دما هوم اسيستانس ويكا سيلر اسيستانس تبهال حدش انتاي وتشلو بتزلنا نايت زلنا يستت نايت نبرو ختما انتاي حاجزات كنركب نخيل as first home buyers ويكا تي FHA زبهال فللياتون دحر زين فلتخينا اتناي فدرال هوم اسوسيشن زلو حاجزات كنرخبو نخيل بتم سمو يا خرخبو خلنا تي انفورميشن نصور حبريتا خنركب سلازلنا بوخا كاب مسلني تارينا دما بنصرنت كنفلطو صبو كوينو سمعني سلازي نلومي اتي امصينا زلناون حاونا ريليترز يوم مصينالو اتي حدش وصي زلو انتايو كنغرنا مالتي سلازي كلهم نزي مدوات تكاتاتلو ويكا مسانا جينك تغبر بزقاتامي كعدمكم دلي نايلومي ارستنا دماتي هوم اسوسيشن زبحال حاجزات بخمينا نرخبو من يكرخ بزخيل نعو كواليفاين خنكون ك انتاي كنمال علنا زبل ارستي حجنا مصينا لنا نزر استزن خملسنا دما او ريل استيت زسرح لايسنس زخونه حاونا سيوم عدينا لنا سلازي بتيك توك تكاتاتلنا زلهم مسانا جينك تقبرو نحركيكم تصبوي اب يوتيوب علنا سيوم حاونا وناب ساعات مسانا لهم مسانا جوين كقبر كنبلو مالتي سلام سيوم حاوي سلام قري هوي كم تكون سلام لي كمي كني خا صبو yeah thank you for coming again so كنتي مغسلتا مدب غيرنا دلنا كل غزي thank you حنتي عربي every friday time هيبنا لو سيوم حاونا every friday ساعات 10 حدينا خنجمبر زغبانا نيرت مدباتنا قرب جن كسابتي تكنيكال كستايزلوم دحوخم قرب انتاي دبال كوين اللهو سو افتي زلنا انتاي دبال هجي عربي every Friday 11 AM New York time ويكا Eastern time مالتي كل جزء اب لايف كلمسينا concerning بزعبا ناي غزا زملكت ناي ريل استيت زلو حاوريتا نخبرنا سيم حاونا كافت زلو تايم فقادنيا خوينو الساعه حنت معلت وفيلنا له سلازي نلوم دما يتحجوا متي دلو ارستي ناي اسيستانس زركب حاجزات بخمي كان نرخبو ويكا بزعبا ناي غزاي مالتي سيم حاوي من البات نعخا مجمريا يكون نزي تدقاقام زي نسيحنا ويكات انفورميشن يبقانا لها دحان ولا لهم ون حدثتي زمتو ندحران ليمنا خوينهم مجمريا مزخونه نمللاي زاكل بمللاي كنجمرو مو اتي زلو ناي غزا امر ويكا ناي غزا سيستم كتنغرنا يخا مالتي انا شمعي سيوم بحال افلال فيز نبر ابزي ريل ستيت እንዳሳሁን እቲ ኮሚኒቲ ህግዝ ማለት ገዛ ምግዛ ምሽያጥ ምክራይ ዝደሉ ሰባት ህግዞሚ ቀደም ጀሚረ ዝገብሮ ነገር ነይሩ ስታርት 2010 ከመገብር ነይሩ ህጂ ግን እቲ ላይሰንስ አውጽየ በላይሰንስ እንዳህገዝኩ ማለት እዩ ቅድመ ላይሰንስ ምርካበን ነቲ ህዝቢ ዝፈልጦ ኢንፎርሜሽን ሸር ገብር ነይረ ላይሰንስ መስረከብኩ ድማ በአብዩ ሀገዝ እንዳገበርኩ ርከብ ማለት ነው ኮሚኒቲ ምትላልፊያ ኮሚኒቲ
كل شيء ما حدش نجار حدش information كذا كلنا عندنا بس أنا share نقدر Gary production YouTube and thank you for presenting that Gary. ثانك يو سيم حوا ثانك يو سخاون تايم كاهبكات زلكا فلتت نحبرة سبي بتزفرتو كمهرن كم حلالفيني الكامن صحا كمسكنا كيفتو اسكيب منالبات كل جزء تدقاقامي زخون حتى له انتايو فلاي مجمبر يزخون غزان زغزء مالتي اتي زغزء كو اوريدي حدا ستيب جامب سلاز غبره اتي مسرح يفولتوي مالتي نتي مجمبر يزغزء ግን يتحاوس ناي FHA زبال كونفنشنال زبال TVA زبال ناي مورجج سيستم انتاي تفللياتو تسماتو يا ابز حلفه نغير كان نيركها منالبات نلومسكي فللياتو بزعبو انتايو اتي ايناي بلوصنت አለዎ تفليነት ከንታዩ ናንክ ትገልጸላሞ አፍቲ ናይ ሎመር ስትራን ከይዲና እንደገና ደግሞይና ናሃድሾም حاليوم information ፈልጦ كندغمو إنا زرابنا يور last week. So مبزاتهم زغاطموني client first time home buyer. Last year I think I helped about 10 people buy home. From 10 people I think 8 of them was first time home buyers and 2 were just buying for investments and for to build wells. That's why they were buying it. So مبزاتهم the question ዘለዎም አይናይ mortgage is the bill. So a bank تكيد كلتا option ኣለዎም. FHA تكيد ኮንቬንሽናል ተካይድ ማለት እዩ አይና ይሃይሽ ከትሰቢል ይፈላለይ ማለት እዩ FHA ንመኒው ጽቡቅ እንደ ተባሂሉ FHA is good for people with low income እቲ ኢንካሞም ጽቡቅ ዘይኮነ FHA የድልዮም ማለት እዩ FHA ማለት ታፍሩ ትርጉማን ታያ ፌደራል ሃውሲንግ ኦቶሪቲ ጋራንቲ ዝገብሮ ሞርጌጅ ማለት እዩ እቲ ክሬዲት ስኮሮም ሎው እንደህር ኮይኑ below 650 እንደህር ኮይኑ FHA ይጥቀሙ ማለት low income, low credit, you qualify for FHA loan. If you have a high credit score, if you have good income, conventional is good for you. Yeah. Okay. اسكي حراي افتي منالبات يا كنغبرو زلنا قدامነት ዋላውን ተደገምናዮ ሕማቅ አይኮነን ባህላየ ከም መጀመሪያ ገዛ ከገዝእ ንዝደልሰብ ንመን ይኽረክብ ዘሎ ቀዳምነት ወይ ካንታ ይዘልያ ቀዳምነት Okay. መጀመሪያ ገዛክ ሕጂ ገዛክ ገዝእ ከለካ ካብ ሓደ ሰብ ጥራይ ኣይኮነን ክንደይ ሰብ ተዛረብ ገዛ ንምግዛእ ሪል ስቴት ኤጀንት ኣሎ ሞርጌጅ ብሮከር ኣሎ ናይ ሆም ኢንሹራንስ ዝህበካ ናይ ኢንሹራንስ ካምፓኒ ኣሎ ኢንስፔክሽን ዝገርመካ ናይ ሆም ኢንስፔክሽን ሰባት ኣለዉ ታይትል ዝህቡካ ናይ ታይትል ካምፓኒ ኣሎ ስለዚ ገዛክ ትገዝእ ከለካ ምስ ሓሙሽተ ዝኾኑ ዲፈረንት ካምፓኒ ትዘራርብ ማለት እዩ እዚ ኩሉ ብሃንሳ ክሰርሑ ኣለዎም ነዚ ሪል ስቴት ዘድልየካ ኦርጋናይዝ ምግባር ክሎዚንግ ዴይ ክበሃል ከሎ ኩሉ ብሃንሳ ክመፅእ ኣለዎ ክሎዚንግ ዴይ ማለት ነቲ ባንክ ታይትል ካምፓኒ ኢንሹራንስ ካምፓኒ እቲ ሪል ስቴት ብሃንሳ ኮይኖም ኣብ ሓደ መዓልቲ እቲ ክሎዚንግ ክገብርዎ ኣለዎም እቲ ኦርጋናይዝ ዝገብር ሰብ የድሊ እዩ ግን ናይ መጀመርያ ስቴፕ ኣነ ዝመስለኒ ቅድሚ ገዛ ምግዛእኻ ነቲ ሪል ስቴት ኮንሳልሽን ምግባር እዩ ፈርስት ኮንሳልሽን ሚቲንግ ይበሃል እንታይ ዓይነት ገዛ ትደሊ ኣበይ ኤርያ ትደሊ ክንደይ እቲ በጀትካ ክሬዲትካ ከመይ ይመስል እዩ ዘዛረበካ ናይ መጀመርያ ትረክቦ ሰብ ሪልተር ማለት እዩ so real estate is the first person you speak to the next is going to be the bank because you know ገንዘብ ዝህበና ባንክ እዩ እቲ ሞርጌጅ ንረክቦ ካብ ባንክ ስለዝኮነ next step is going to be ባንክ ንረክብ ካብኡ ነቲ ባንክን ነቲ ሪል ስቴት ንረኪብና እቲ ኢንፎርሜሽን ንስረክብና ድማ ገዛ ምርኣይ ንጅምር ማለት እዩ ንፈትዎ ገዛ እንድሕር ረኪብና ድማ ኦፈር ንገብር ኦፈር ንስገበርና እቲ ኦፈር አክሴፕትድ እንድሕር ኮይኑ ድማ ናብ ታይትል ካምፓኒ ከይድና እቲ ታይትል ክፃረብዎ እቲ ገዛ እዳለዎ ድዩ እቲ ታይትል ክሊን ድዩ ኔም ትራንስፈር ዝገብር ናይ ታይትል ካምፓኒ እዩ እሶም ምስ ወደኡ ድማ ምስ ቀረብና ክሎዚንግ ነቲ ገዛ ኢንሹራንስ ክንገዝኦ ኣለና ኢንስፔክሽን ክንገብር ኣለና እዚ ኩሉ ሰባት ክንዛረቦም ዘለና ካምፓኒታት እዮም ገዛ ንምግዛእ ናይ መጀመርታ ግን ፈርስት ስቴፕ is to speak to a real estate agent. Okay, ጽቡቅ እቲ ክሬዲት ክንደይ ክኸውን ዘለዎ ንጀማሪ ከም ጀማሪ the best is 650 and more you get good product you get good benefits more credit score እንደህራሊካ less interest rate ትረክብ ማለት እዩ ጽቡቅ ክሬዲት ስኮር እንደህራሊካ ትትረክቦ ናይ ሞርጌጅ ኢንሹራንስ less እዩ ማለት እዩ even if it's 1 point for example had a 680 credit score in the Haraliwon had a 679 in the Haraliwon ዝረክቦ product different product in ዝረክቦ ስለዚህ
ሞርጌጅ ኢንሹራንስ ይባላል በመሳሰብ ዘይፈልጦ ፈርስት ታይም ሆም ባየርስ ኩኑ ሰባት ዘይፈልጦ ነገር እንታይ ናይ ገዛ ኢንሹራንስ አለው ናይ ሞርጌጅ ኢንሹራንስ ድማ አለው ፒኤምአይ ይባላል ፒኤምአይ ፕራይመሪ ሞርጌጅ ኢንሹራንስ ትከፍላለህ ከነቲ ሞርጌጅ ማለት እዩ ጽቡቅ ክሬዲት እንዳራሊካ $40 $30 ይከውን እቲ ሞርጌጅ ኢንሹራንስ በወርህ ትከፍሎ ማለት እዩ if your credit score is less than 650 630 እንደር ኮይኑ ግን $200 $150 ይከውን ከሉ እቲ ሞርጌጅ ኢንሹራንስ ትከፍሎ ስለዚህ if you have a good credit score is much better. Okay, so credit score na ጽቡቅ እንድሕር ኮይኑ ነቲ ዘለና ናይ ሞርጌጅ ሬቱን ይቅንሰልና ማለት እዩ ብጣዕሚ yes ትሑት ክሬዲት ዘለዎ ክንሱ ግን ገዛ ክገዝእ ምስ ትደልኸ ብኸመይ መንገድታት ክገዝእ ይኽእል ብሰንኪ ክሬዲት ከምዚ ተሪፍኒ ከምዚ ጎዲልኒ ዝብል ሰብ እንድሕር እዩ so credit ግን ድሌት ናይ ገዛ ምግዛእ ዘለዎ ሰብ እንታይ ክገብር ይኽእል ሕጂ ናታ ክሬዲት ዘለዎ ዘይብሉ ሰብ አሎ በቂ ዳውን ፔመንት ዘይብሉ ሰብ ድማ አሎ two different things high credit score ሃሊካ እቲ ዳውን ፔመንት እንደዘይብልካ እቲ ሓደ ናይ ፋይናንሻል ፕሮብለም ማለት እዩ ዳውን ፔመንት እስካ ድማ ሎው ክሬዲት እንደህረሊካ ናይ ክሬዲት ፕሮብለም ዘለካ ማለት ሕጂ ምስ ሪል ስቴት ምስ ተዛራብና you know qualify ክገብር ደ እንታይ ዘድልየኒ ኢለክ ኮለና እንተንሪኦ ነገር ፋይናንሻሊ ስቴብል ዲዝ ፐርሰን ባንክ ሴቪንግ ንዳውን ፔመንት ዝከውን ኣለዎ ኢልና ንሪኦ ካብኡ ድማ እቲ ክሬዲቱ ከመይ እዩ ጽቡቅ ክሬዲት እንደህረሊካ everything is good financially stable እንደህር ኮይንካ ሓገዝ ያድልየካ ማለት እዩ if you have a good credit but not enough for down payment not enough for closing cost assistant program አለው if you have low credit na FHA program አለው ዝህግዘካ ማለት እዩ ሞርጌጅ ንምርካብ so somebody with low credit score they go with FHA mortgage program somebody who have good credit or bad credit doesn't have enough for down payment doesn't have enough for closing cost assistant program ንሪኦ ማለት yeah okay ጽቡቅ ዝኸበርኩም ተኸታተልትና በዚ ብቲክቶክ ትከታተሉና ዘለኹም ንጹር ክኾነልኩም ድምፂ ወይ እውን ስዩም ሓውና ንኽትሪእዎ እንዳርኮንኩም ብዩቱብን ብፌስቡክን ላይፍ ኣለና ሶ እንድሕር ናብ ጆይን ክትገብሩና ኽኢልኩም ንጹር ክረኣየኩም ይኽእል ወይ እውን ዘለኩም ሕቶታት ብቐጥታ ክትሓትዎ ትኽእሉ ኢኹም እዚ ነመሓላልፎ ዘለና ብሰለስተ መንገዲ ነመሓላልፎ ኣለና ቲክቶክ ፌስቡክ ብዩቱብ ገሬ ፕሮዳክሽን ዝብል ዩቱብ እውን ኣብ ቲክቶክ ዘለኹም እንድሕር ጆይን ጌርኩምና ንጹር ድምፅን ንጹር ክረኣየኩምን እዩ ማለት እዩ ሶ ስዩም ሓወይ ታንክ ዩ ምናልባት እስኪ ኣብቲ sometimes ክንገዝእ ከለና closing cost እንታይ እዩ ክንደይ ዘድልየና ንምንታይና closing cost ንኸፍል ኣብዚ እውን ብዙሕ ሰብ ሕቶታት ዝመፅኦ ሕቶ ኣሎ closing cost ክንደይ የድልየኒ ክንደይ እንድሕር ሒዘ ገዛ ክገዝእ ዝኽእል ዝብል ኣሎ ሶ ነዚኦም ከምዚ ዝብሉኸ ወይ ከምዚ ርድእ ዘለዎም እንታይ ርኢ ኣለካ ኦኬ እዚም ኣለም ዝገጥመኒ ጥያቄታት እዩ ብጣዕሚ ብዙ ሰብ ግልጽ ዘይኮነሉ ነገር እቲ closing cost እዩ ምስ ኩሉ ሰብ ይፈላለዩ it's every person is a different case every purchase is different ሕጂ ኣነ ዘጋፀመኒ ሰባት ኣለዉ ለምሳሌ ብ5000 ዝገዙ ሰባት ኣለዉ 5000 ጥራይ ኣውፅኦም ካብ ጅቦም ማለት እዩ 8000 ኣሎ 10000 ኣሎ ካብኡ ድማ 20000 ድማ ኣውፅኦም ዝገዙ ሰባት ኣለዉ ማለት እዩ it's different with every person fixed ዝኾነ ፕራይስ ኣይኮነን እቲ closing cost ናይ ገዛ ፕራይስ ይፈላለዩ ሓደ ሰብኣይ 300,000 እንደህር ገዚኡ ካለ ድማ 200,000 እንደህር ገዚኡ 200,000 ዝገዝኦ ሰብ lower closing cost ኣለዎ ማለት እዩ if the house price is low the closing cost is going to be lower too but እንታይ እቲ closing cost ዝኣቱ ናይ ገዛ ፕራይስ ኣይኮን ሕጂ እቲ ገዛ ፕራይስ 200,000 እንደህር ኮይኑ closing cost ድማ in addition to the 200,000 purchasing cost ማለት እዩ purchasing cost loan origination cost title search cost እዚ ሁሉ ኣብ closing cost ያቱ ማለት እዩ first ናይ title insurance ኣብ closing cost ትከፍል ማለት እዩ title insurance እንታይ እዩ እቲ title company ዘይረከቦ ነገር እንደህራል እዩ ንምሳሌ እቲ ሰብኣይ ናይ ማይ ናይ ኤሌክትሪክ ዘይከፈሉ እንደህራል እዩ ብዙሕ እንደህር ኮይኑ እቲ ገዛ ምስ ገዛእሃዮ እቲ ኩሉ ኣብ ገዛ ዝነበረ ቢል ናትካ ሪስፖንሲብል ይከውን ማለት እዩ ዘይተከፈለ ዕዳ እንደህራል እዩ if the title company missed it, then that company or that person can have a claim on the house. ስለዚህ title insurance ትገዝእ ማለት እዩ ኣብ closing cost ይከፈል title search ድማ ኣሎ title search ማለት እቲ ሽም ምዝዋር ካብ
first ካብ seller ነት buyer እዚ ኩሉ ንዝገብር ካምፓኒ ድማ ትከፍለዋሉ ማለት ነው ታይትል ሰርች ታይትል ኢንሹራንስ ካብ ድማ ሞርጌጅ ኦሪጂኔሽን ፊ ዝበሃል ድማ አሉ ነቲ ባንክ ነቲ ሞርጌጅ ኦሪጂን ክገብር ዝሰርሑ ሰባት ኣለው ወፂ ያለው ናይ ፔፐር ዝገብርዎ ናይ ኦቨርናይት ዴሊቨሪ ያለው እቲ ኩሉ ብሃንሳ ገይሮም ኦሪጂኔሽን ፊ ተባሂሉ ድማ ይመጽእ ማለት እዩ ኦሪጂኔሽን ፊ ታይትል ካምፓኒ ፊ ታይትል ኢንሹራንስ ትራንስፈር ታክስ ድማ አብይ ወፂ ማለት እዩ 2% of purchase price እቲ ገዛ 300,000 እንዳርገጽ ይሃዩ 2% of 300,000 ናይ ትራንስፈር ፊ ታክስ ይከፈል ማለት እዩ ኦኬ ስለዚህ ሁሉ ነገር ተዋሃይሱ ክሎዚንግ ኮስት ይከውን ጽበቲ ምናልባት እስኪ አፍቲ ካለውን ገሊኡ ዜሮ ዳውን ፔይመንት ዝበሃል ኣሎ እቲ ናይ ዳውን ፔይመንት ኾነ ገሊኻ 20% ናይቲ ፐርቼዝ ፕራይስ ኣሎ ገሊኻ ገለ ፐርሰንቴጅ ዘለዎ ኣሎ ሶ ኣብ ናይ ዳውን ፔይመንት ዘለካ ርዲት ከመይ እዩ ኣከፋፍሉ ኮነ ወይ ከዓ እቲ ፐርሰንቴጅ ንኸፍሎ ካብ ምንታይ እዩ ዝብገስ ክንደይ ክንከፍል ኣለና ወይ እውን ዜሮ ዳውን ዝበሃል ከመይ እዩ ኣብዚ ካሾ ናፍቲ ቀንዲ ናይ ሎሚ ኣርስትና ክንከይድ ማለት እዩ right so 20% ምክፋል በጣም ይጽቡቅ you get a better deal if you pay 20% ግን መብዛሕት ሰብ አፎርድ ክገብሩ አይከብድም 20% is very high amount for down payment if you buy house for 100,000 20,000 down payment ምግባር ማለት 20% 200,000 ዳር ኮይኑ ገዛ 40,000 down payment ምግባር ማለት if you do that kind of down payment if you pay 20% down payment you get low interest rates you don't have to pay mortgage insurance ስለዚህ እቲ ቤኔፊቱ በጣም ሃይ ማለት ነው the more down payment you make you get good benefits low monthly payment structure ማለት ነው low interest rate no mortgage insurance እዚ ሁሉ ቤኔፊት ካበዝ መጽ 20% ብዙ ዘለዎ ብዙ ቤኔፊት አለው ማለት ነው ዘበሎም ድማ ኦፕሽን አለው ፈርስት ታይም ሆም ባየር እንደር ኮይኑ 3% ዳውን ፔመንት ገርካ ትገዝ 5% ኦፕሽን አለው 0% ዳውን ፔመንት ኦፕሽን አለው ግን እዚ ማለት ሃይ ኢንተረስት ሬት ማለት እዩ ሞርጌጅ ኢንሹራንስ ከሃይ ይከውን ማለት እዩ so that's the difference okay so ተሊቃ ምኽፋል ዳውን ፔመንት ሲጽቦ ማለት ነቲ ኢንተረስት ኮ በለካ ሆነ ዋላ ነቲ ሞርጌጅ ፕራይመሪ ሞርጌጅ ኦኬ እስኪ አሲስታንስ ክንብል ከለና ካብ ሴለር ዲ ዋላ ካብ ገዛኣይ ወይ ካብ ሻያጣይ ያለው ፍላይካ ሓድሽ ነገር እንታይ ኣሎ እስኪ ኣብዚ ናይ 24 ብዛዕባ ናይ ሴለር sometimes we say grant እንታይ እዩ ውሕስነቱ grant ክንብል ከለና እንታይ እዩ መን ይክረኽቦ ዝኽእል እቲ grant ነቲ grant ምውሳዱ እንታይ ረብሓ ኣለና እንታይ ጉዳት ኣለዎ እቲ grant እንታይ እዩ በዚያ እንድሕር ገሊጽካልና ነቲ ዘይፈልጥ ርድኡ መታን ክኸውን እንድሕር ወሲድዎ grant እንድሕር ወሲዱን እንተ ዘይወሲዱን እንታይ ፍልልያት ኣለዎ ብኸመይ ክረኽቦ ይኽእል ያው እንታይ ሓድሽ ነገር ኣለው ኢልካ ስለጀመርካ ሓድሽ ነገር ዝጀምርሞ ካብ ዲቴል ናኣትወሉ ማለት እዩ ሓደ ሰብ ዝሪኦ እንድሕር ኮይኑ እዚ ፕሮግራም ሓድሽ ነገር ረኪቦ ምንታይ ክከዱ ሓድሽ ነገር ዝመፀ እንታይ እዩ first time home buyers can buy 2 units 3 units 4 units duplex ገዙ ይክእሉ first time home buyer እዚ ሓድሽ ዝመፀ ህግ እዩ first time home buyer single home ናይ single family house ይንበር duplex አይፈቀድም ነይሩ ሕጂ ግን first time home buyer 3% down payment ተከፊሉ ዱፕሌክስ ይካል እዚ በጣም ቤኔፊት አለው ወናቱም ሓደ ዩኒት እንዳነበር ካሉ ሓደ ዩኒት ደግሞ ተከራዩ ማለት እዩ ሓድሽ ነገር ዝመጻዩ ካለ ድማ ፕሪፔመንት ፔናልቲ ዳርጋ ኩሎም ባንክ ገዲፎሙ ፕሪፔመንት ፔናልቲ ማለት ናይ 30 ዓመት ሞርጌጅ ወስድካ ናይ 15 years ሞርጌጅ ወስድካ ቅድሚል ካንደር ከፊልካዮ ፔናልቲ ነይርዎ ሕጂ ግን ናይ 30 ዓመት ሞርጌጅ ወስድካ በ10 years to 5 years እንደር ከፊልካዮ ኖ ፔናልቲ ማለት እዩ ካለ ድማ ዝመጻ ነቲ አሲስታንት we have new programs now ናይ Philly First ዝበሃል ፕሮግራም ነይሩ ናይ ፊላደልፊያ ፈርስት ታይም ሆም ባየርስ ካልም ስቴት አለው ካል ካውንቲም ዘሎ አሲስታንት ነይሩ ሕጂ ድማ ፈርስት ፍሮንት ዶር ዝበሃል አሲስታንት ተጀሚሯል በዚ ሳምንት ፈርስት ፍሮንት ዶር ኤንድ PHF ዝበሃል ክልተ ሆም ባይንግ አሲስታንት ፕሮግራም ተጀሚሯል ክሳብ ሕጂ አይጋጸመንን አትጠቀምኩሉን ሐዲስ ስለዝኮነ ፊላደልፊያ ፈርስት ታይም ሆም ባየር I have used it I have clients who used it very happy with it it's real it works መብዛት ሰው አያምነው like the government 10,000 ይሄበካው ከባል ኮሎ ከመይሎም ይባል ግን yes it does help it's 100% for sure
ዘሎ ፕሮግራም እዩ እዚ ድማ ሓድሽ ፕሮግራም እዩ PHFA grant program and first front door ዝበሃሉ ማለት እዩ ሓድሽ ፕሮግራማት ኣለው እዚ ናይ ገቨርንመንት ህገዛ እዩ እቲ ሴለር ድማ ክህግዘካ ይክእሉ ከመይ ዝህግዘካ እቲ ሴለር for example ኣብ ማርኬት ኣውፅኦም ክሸጥዎ እቲ ገዛ ዝገዛ ሰብ ኣይረከቡን ኦር ድማ ሞቲቬትድ ሴለር ይበሃሉ ሞቲቬትድ ኦር ድማ ደስፐሬት ዝኮኑ ሰባት በቃ ክሸጡ ዝደልዩ ሰባት ኣለው ኣብቲ ሞርጌጅ ኣብቲ ማርኬት ገይሮሞ ሓደ ወርሂ ክልተ ወርሂ እንዳህ ፀኒሑ ዝገዝኦ ሰብ እንዳህ ዘይረከቡቶም ሰባት ንሪኦ ክንደይ መዓልቲ ፖስት ከም ዝገበርዎ ማለት እዩ 60 days ፖስት ገይሮሞ እንዳህ ዝተሸጠ ክንሃቶም ንክእል ኢና ሴለርስ ኣሲስታንት ትህቡ ዲሁም ኢልና ክንሃቶም ኣለና ከምኡ ዝሃገዝክዎም ሰባት ኣለው ነቲ ዝሸይጥ ሰብኣይ ክሎዚንግ ኮስት ኣነ ከቨር ክገብር የብለካ ወይ ድማ 5000 ንክሎዚንግ ኮስት ክህበካ የልና ምስቲ ዝሸይጥ ሰብ ተደራዲርና ኔጎሽየት ጌርና ካብቲ ሴለር ዝርከብ ኣሲስታንት ድማ ኣሎ ማለት እዩ ኦኬ ፅቡቅቲ ኩልኩም ነዚ መደብ ትከታተሉ ዘለኹም ኣሕዋት ብዝተፈላለየ መንገዲ ያ ብፍላይ ድማ ብቲክቶክ ዘለኹም እንድሕር ኮንኩም ብንፁር ክረኣየኩም እንድሕር ኮይኑም ኣብ ዩቱብ ገሬ ፕሮዳክሽን ኢና ነመሓላልፎ ዘለና ብቐጥታ ነመሓላልፎ ኣለና ሪከርድ ይኮነን እንድሕር ብኡ ጆይን ጌርኩምና እቲ ንብሎ ዘለና ክትሪእዎን ክሰምዕዎን ትኽእሉ ኢኹም ዘለኩም ሕቶ ርእቶ ከዓ በዚ ኣጋጣሚ ክተቕርቡልና ወይ ከዓ ክትሓቱና ትኽእሉ ኩልኩም ነዚ ትከታተሉ ድማ ነቲ ካልእ ሰብ ዘይበፅሖ ክጠቕሞን ክጥቀመሉን ስለ ዝኽእል ሼር እንድሕር ጌርና ላይክ እንዳገበርና እንድሕር ኣቲና ሓጋዚ ኮይኑ ይስማዓኒ ያ ብቲክቶክ ትከታተሉና ዘለኹም ድማ እንድሕር በዚ ጆይን ጌርኩምና ምሳና ክትካፈሉ ትኽእሉ ኢኹም ማለት እዩ ስለዚ ያ ናይ ሎም መዓልቲ ኣርእስትና ዘሎ ብዛዕባ ሓድሽ ናይ ሆም ሴልስ ኣሲስታንስ ኮነ ወይ ከዓ ናይ ባየር ኣሲስታንስ ዝርከብ ረብሓታት ብኸመይ መንገዲ ክንረኽቦ ንኽእል ወይ ከዓ እቶም ገዛ ገዛእቲ መጀመርያና ንገዝእ እቲ ቀዳምነት ክንረኽቦ ንኽእል ሓገዛት ካብቲ እንነብረሉ ከተማ ወይ ከዓ ስቴት እንታይ ክንረክብ ንኽእል ወይ ከዓ እንታይ ኢልና ኣፕላይ ምስ ንገብር ኢና ክንረኽቦ ንኽእል ዝብል ኣርእስቲና ሒዝና ንዕልል ዘለና ሕቶ ርእቶ እንድሕር ኣለኩም ድማ በዚ ኣጋጣሚ ብፍላይ ከዓ ኣብ ዩኤስ ትነብሩ እዚ ኢንፎርሜሽን እዚ ክጠቕመኩም ይኽእል እዩ ዝብል ሓሳብ ኣለኒ ምናልባት ተሓተትኩምና ኣብ ኤውሮጳ ዘለና ከየገለልኩም ነርኩም ኣይ ቲንክ ያ ናይ ኤውሮጳ ከመይ ከም ምዃኑ ኣነ ኣፍልጦ የብለይን ወይ ንዕልለሉ ዘለና ብዛዕባ ናይ ኣብ ኣሜሪካ ኮይኑ ካልእ መዓልቲ ድማ ኣይ ውሽ ግዜ ረኺበ እቲ ንብሎ ዘለና ድማ ናይ ኤውሮጳ እንድሕር ኣለኹም ኣብ ሪል ስቴት ትሰርሑ የሕዋትና እውን በዚ ኣጋጣሚ ክዕድመኩም ፈቱ ኩሉ እቲ ናትኩም ኣብኡ ዝካየድ ኣካይዳ ናትኩም ሓበሬታ ከምዚ እናገበርኩም ሸር ክትገብሩ ትኽእሉሉ መንገዲ ክትፈጥሩ ወይ ከዓ ሓበሬታ ክትህቡ በዚ ኣጋጣሚ ክዕድመኩም ፈቱ እዚ ንዛረበሉ ዘለና ናይ ሎሚ ኣጋጣሚ ግን ኣብ ዩኤስ ኣብ ኣሜሪካ ዝግበር ናይ ገዛ ምግዛእ ገዛ ምሻጥ ገዛ ምክራይ መስርሕ ማለት እዩ ሪል ስቴት ኢና ነብል ዘለና ስለዚ ጠቃሚ ክኸውን ይኽእል ይብል ዋላ ኣብ ኤውሮጳ ኣብ ካልእ ሃገር ኣብ ካልእ ስቴት ኮንኩም ትከታተሉና ዘለኹም እንድሕር ትፈልጥዎም ሰባት ኣልዮም ኣብ ከምኡ ዝሰርሑ ኣብ ከምኡ ዝነጥፉ እውን ዓዲምና ፀዊዕና ክስታይ ክነምፀኦም በዚ ኣጋጣሚ እውን ክንፍትን ኢና ማለት እዩ ኢንፎርሜሽን እንድሕር ሰዲድኩምለይ ኣብ ከምኡ ዝሰርሑ ሰባት እንድሕር ኣልዮም ናይ ኤውሮጳ በቲ ናይ ኤውሮጳ ክንሰርሖ ከለና ከዓ ሞር ክስታይ ይኮነልና ማለት እዩ ጌጋ ኢንፎርሜሽን መታን ከይነመሓላልፍ ስለዚ ስዩም ሓውና ያ ኣብ ዩቱብ ኢና ዘለና ኣብ ዩቱብ ሼር ጆይን እንድሕር ጌርኩምና እቲ ንሕና ሼር ንገብሮ ዘለና ብስክሪን ክትሪእዎ ስለ ትኽእሉ ማለት እዩ ኦኬ ስዩም ሓወይ ፍሊ ፈርስት እዚ እንታይ እዩ ንምንታይ እዩ ዝጠቕመና እስኪ ሕጂ እዚ ናይ ፊላደልፊያ ሲቲ ሆም ኣሲስታንት እዩ እዚ እንደርሃዮ ሲንግል ፋሚሊ 1% እንድሕር ኮይኑ ብዓመት ዝሰርሖ ለዛን 80,000 እንድሕር ኮይኑ ኳሊፋይ ይገብር ማለት እዩ ሆም ኣሲስታንት two people 91,000 less than 91,000 ዝሰርሑ እንድሕር ኮይኖም they get home assistant first time home buyer እንድሕር ኮይኖም ኣሲስታንት ረክቦም ማለት እዩ ሰለስተ ሰብ እንድሕር ኮይንካ ከምዚ እንድሕር ሰሪሕካ ኣሲስታንት ረኪብካ ማለት እዩ እና እቲ ፕሮግራም ብጣዕሚ ፅቡቅ ፕሮግራም እዩ all you have to do is you go you click do the application and then start the program start the process okay እዚ ያለው ናይ እቲ ካልእ ድማ first home buyer dema did you see the other one the first one I think is off if you open the screen yeah okay then we do this present
share screen. Share. And this is another one. Yeah, help for first-time home buyers. Okay. Yeah, so حدش نزلنا يوزيو. They just started it maybe 2 weeks ago, and the same thing. You go the same up. እዚህ እንደሆነናዮ FFD first from door providers ባህላሉ እዚህ ክሊክ እንደርገናዮ ስፔሲፊክ ዝኮኑ ባንካት እዚህ ዝገብርዎ ማለት እዩ ኩሉ ባንክ አይኮነ አሜሪካን ባንክ አሜሪካን ሄሪቴጅ ክሬዲት ዩኒየን ምሳሌም ኣብዚ ፓርቲሲፔት ዝገብሩ ሲቲዝን ሴቪንግ ባንክ አለው መብዛት ናይ ክላሪቲ ዝጥቀማሉ እዚ ፕሮግራም ተሳታፊዮም ማለት እዩ ፈርስት ፍሮንት ዶር ዝበሃል ናይ ግራንት ፕሮግራም አለው this is another one. Okay. Yeah, እዚ ዌብሳይታት እንዝርግሖ ዘለና ብቀሊሉ እውን ኣብኣቲኹም ክትሪእዎ ስለ ትኽእሉ ካብኡ እቲ ኢንፎርሜሽናት ርኢና ድማ ምስቲ እንነብረሉ ከተማ ዘለና ሪል ስቴት ሓቲትና እዚ ዝግበር ሓገዛት ክንረኽቦ ዝግባአና ክንረክብ ኣለና ማለት እዩ ቀሊል ኣይኮነን ዋላ ኣብ ናይ ክሎዚንግ ኮስት ዝዕፆ ገንዘብ ድዩ ኣብ ናይ ኣሲስታንስ ዝበሃል ሓገዝ ክትረክብ ከለካ ቀሊል ሓገዝ የለን ዋላ ውሑድ ይኹን ነቶም መበገሲ ዘይብልና ክንብገስ እንደሊ ኻ ኣብ ክንዲ ኣብ ክራይ ገዛ ኮፍ ኢልና ነብል መበገሲ ጌርና ከፊልና በቲ ንረኽቦ ሓገዛት ጌርና ድማ ተጠቀምቲ ክንከውን ስለንኽእል እቲ ብመንግስቲ ዝመፅእ ሓገዛት ሰኣን ምፍላጥና ዝሓልፈና ነገራት እንድሕራሊ ኩሉ ግዜ ፈሊጥናዮ ምፅናሕ ሕማቅ ነገር ኣይኮነን ስለዚ እቲ ክንረኽቦ ዝግባአና ሓገዝ ንውሰዶ እንድሕር ክንጥቀመሉ ክኢልና ዋይ እቲ ገንዘብና ንካልእ ዘይንጥቀመሉ ማለት እዩ ስለዚ ኩልኩም ነዚ መደብ ትከታተሉ ዘለኹም ብቲክቶክ ትከታተሉና ኣብ ዩቱብን ፌስቡክን ንዝርግሖ ዘለና ቀጥታዊ ዕላል ምስ ሓውና ሪሌተርስ እዮም ኢና ንገብር ዘለና ብወጃይን እንድሕር ጌርኩምና እቲ ሼር ንገብሮ ዘለና ስክሪን ኮነ እቲ ንዛረቦ ዘለና ብግቡእ ክትሪእዎን ክትሓቱን ሕቶኹም ክምለሰልኩም ይኽእል እዩ ኣራይሲዮም ሓወይ ኣብ ሴለር ኣሲስታንስ ክንብል ከለና sometimes ኣይንፈልጠን ኢና እሞ እቲ ኣሲስታንስ ወይ ከዓ እቲ ሓገዝ ንረኽቦ ሲ ብኸመይ መንገዲ ኢና ንረኽቦ ወይ ከዓ ኣብ ምንታይ ኣጋጣሚ ኢና ክንሓትት ዘለና ንዕኡ ወይ ከዓ ፍሉይነት ሕጂ ዘለናዮም ዌብሳይታት እቲ ግራንት ንብሎም ካብ ገቨርንመንት ዝመፅእ ግራንት እዩ ሴለርስ ኣሲስታንት ድማ ካብቲ ገዛ እንዳሸጠ ዘሎ ሰብ ዝመፅእ ኣሲስታንት ማለት እዩ ሴለር ሴለር እቲ ሸይጥ ሰብኣይ ኣሲስታንት ክገብር ይክእልንቲ ዝገዝእ ሰብ ማለት እዩ ከመይና ንጥቀመሉ ሓደ ግዜ ሓደ ኤግዛምፕል ክነግረካ እቲ ገዛ 200,010 ነይሩ ዝሽየጥ እታ ክላይንት ብጣዕሚ ደልያታ እታ ገዛ ፈትያታ ነይራ ግን ዳውን ፔመንት በቂ ኣይነበረን she didn't have enough down payment ነቲ ሸይጥ ሰብኣይ እንታይ ኢልናዮም እቲ ፕራይስ 220 ክንገብሮ ኢልናዮም 220 ጌርና ንስኻ ድማ እቲ 10,000 ንክሎዚንግ ኮስት ሃበና ኢልናዮም ማለት እዩ ሶ በዚ ተስማሚና እቲ ፕራይስ ሃይ ንገብሮ እቲ ባንክ አፕሩቭ ይገብራ ነቲ ሞርጌጅ ግን ናይ ክሎዚንግ ኮስት ካበይ ይመፅእ ማለት እዩ ካብቲ ሴለር ምክንያቱም እንዳሃብናዮ ዘለና ፕራይስ ካብ ኣስኪንግ ሞር ዛን ኣስኪንግ ፕራይስ እንዳሃብናዮ ማለት እዩ ካሽ ስለዘድልየና ነቲ ክሎዚንግ ኮስት ካብቲ ሴለር ንረክብ እቲ ፅቡቅ ዲል እዩ ማለት እዩ ነቲ ሴለርም ሉዝ ዝገብሮ ነገር የለን ነቲ ፓይመንት ካብ ሞርጌጅ ይመፅእ ማለት እዩ ስለዚ ሃኒ ከመይ ከምዚ ኮይነ ሕጂ 100,000 እንድሕር ኮይና ኢዚ ንምግባር እቲ ዋጋ ነቲ ሴለር እንታይ ነብሎ 120 ክንገብሮ ኢና እቲ ፕራይስ ግን እቲ ክሎዚንግ ኮስት ንስኻትኩም ከቨር ትገብርዎ እንድልናዮም እቲ ስምምነት ከምኡ ንገብሮ ማለት እዩ ያ ምክንያቱ ገለ ሰብ ክንደዚ ዓቐን ገንዘብ የብለይን ክንደይ ገንዘብ ክሕዝ ክንደይ ክስታይ ክገብር ንዝብል ሲ ናይ ግድን ዲኻ ገንዘብ ክትሕዝ ዘለካ ክሳብ ክንደይ ኣኻሊ ገንዘብ ኢኻ ክትሕዝ ዘለካ ገዛ ንምግዛእ ኣዝ ፕራይመሪ ወይ ከዓ ከም መጀመርያ ገዛኻ ሲ እቲ ሓደ ሰብ ከድልዮ ዝኽእል ገንዘብ ክንደይ እዩ ከድልዮ ዝኽእል it's different ካብ ፐርሰን ንፐርሰን ይፈላለዩ ከምቲ ገዛ ዋጋ ይፈላለዩ ግን መብዛሕትኡ ሰብ ዝሃስብ like 30,000 20,000 ዘድለይካ ይመስለው ሰብ ግን ከምኡ አይደለም ሓደ ጊዜ 5,000 might be good enough to buy a house you can buy a house with just 5,000 if it's your first time home buyer 6,000 8,000 is good enough if you have 15 20 that's much better ግን
1000 مسكا كجزاء كالي هذا جزافات like you know it depends on the person, it depends on the seller. جيت ويب سايت ندهر هايو فيلي فيرست بحال أربان ليج ندهر شير غير هايو ويب سايت ندهر كيلوم ريسيرش غيرومو تلاليو هذا شيء تراي هذا جزء like 1000 كابا هندهر أمسك هايو that's all they need. هجي زي أربان ليج زبحالالو it's a grant process قبل agentio. If you have 1000 in your bank account, they will tell you, we'll give you the grant. Minimum requirement 1000 there. هذا جزء المزابط. مبزات زي فلتوزيو. They think they need a big amount of cash. They need a lot of savings to buy a house. Again, if you have good credit, if you have just $1,000 in your bank account, you're ready to buy a house. Okay. Yeah. So, معناتها yeah. Sometimes I فلتون كنا كم زد لنا خلينا أنا أفتي إنكم ناتنا مستنخ فولو سرحنا ونتي إنكم ناتنا plus 80% monthly payment نا كندينا نخفل ما تجرنا مستي عامنا زخيد عينت كذا خند اللي خلنا تي mortgage كفلتون هذا كاو معري نتقن لنا مالتي كلهم تعتوا لهم سلام يحوال نقعد هالمتاو بتيك توك تكاتاتلنا لهم اب يوتيوب فيسبوك محلال فلنا مسحاونا ريليتر سيو من قبرت لنا حافشاو اعلان اب جزام جزا ويكا حدش ناي ستيت ويكا نايتين نبر الختمه حدش حق وصيلو ني جزا جزاتي كقبل زخيل اسيستانس مالتي زو وهاب حاجزات بخمي كم نرخبون مع ابلاي كم نقبرن نوعو كبلنا انفورميشن عدينا يلنا بتيك توك تكاتاتلنا لهم نابي يوتيوب كتمتو وي فيسبوك داوي نخلحنا اتي شير نقبرو مثلا انتخافل تغط كونو مالتي زيتي حدش اوكي So my grant program, it's a step نوشتو زلنا زيادة من it's a step نكتلو. First thing we have to do a counseling program. It's a program register نقبر. It's a شمنا phone number, you put your information, then counseling program نقبر. The counseling دمان group class group كلهم بأونلاين قبروا to counseling. في group counseling نسودو one-on-one assignment هالو. هذا counselor مس هذا باير كلهم بفون one-on-one counseling يقبروا. كاو زي كل مسودها certificate وهذا كمالتي. home counseling educated غيرنا يولنا سواي بزاوا جزازا انتي كفلتكم زلوا مهيرنا يولنا يلوم certificate وهذا كا مسراكم كا بانكيكا you told them you know I have the grant يبلو the bank qualified قبروا كلهم نت grant يوسف هو مالتي كنا كان تركب كاف grant مالتي كل ነገር ወዲها ሰለስተ ሰሙን መስተረፈው ገንዘብ ወርዝ ገብሩ كل ነገር መስተወደአ everything is done then you get into the closing 3 weeks 2 weeks ከተረፍ ኮሎ grant transfer ገብሩ ማለት has a lot of steps but it's not that complicated ቀዳምነት ኮስተው እንደለው ዜን ክላሳት ዜን ኮስተው ናለው ነዜን ፈሊጠም አፍትናይ grant ወይ ካነ ሀገዝ አሲስታንት ዛትው ማለት yes so these are the steps they need to take يا كلهم نزي مساناخونكم تكاتاتلو ويكا مست ريكارد مسكونه تريبون دحر عليهم كونكم زلكم حتى وقت حتى ويكا بغلل زبل منقدي نحاونا سيوم كترخبوا تدري سوات ندر عليهم كونكم فون نمبر ناتو ويكا ايميلو بغلل زبل منقدي كترخبوا ويكا ان بيرسون دولكم كترخبوا تدري نمبرو ديسبلاي كنقبر لكم هنا مسودانا كاو زلكم حتى ريتها يا كتحاتوا تدخلهم سيم حاونا مالتي لينغاي تجرينيا انجلش امهارنيا يزاربي كالو قانقان لهرالي وون يا كتفتنوا تدخلهم نا امهارنيا تزاربو تجرينيا تزاربو انجلش تزاربو كالو قانقا تسانتا يالو سيم حاوي Amharic, Tigrinya, English, I think 3 language should be good enough, right? ስለዚህ ያ በሁሉ ክትረኽብዎ ትደልዩን ሲም ሓውና ደውልኩም ፍላይ ድማ ኣብ ፊላደልፊያ እንዳህር ኣለኹም ኮንኩም ከምኡውን ናቶም ኮኔክሽን ስለ ዘለዎም ኣብ ዘለኹም መስተ እሱ ዝሰርሓሉ ወይ ከዓ ንዑ ዝመስሉ ከራኽበኩም ስለ ዝኽእሉ ወይ እቲ ኢንፎርሜሽን ክትረኽብዎ ስለ ትኽእሉ ደውልኩም ክትዘራርብዎ ትኽእሉ ኢኹም እዚ እውን ነቲ ሳልሳይ ስክሪን ናይቲ ስቴት ወይ ከዓ ዌብሳይት ኣቲና ክንረኽቦ ንኽእል ኢንፎርሜሽን እዩ ካብኡ ንሕና እውን ብዝከኣለና ብዓቕምና ሰርች ጌርና ክንኣቱ ከለና ኣፍሉጦና ምውሳኽ እዩ ማለት እዩ ስለዚ
ፍልጠት ጽቡቕ እዩ ንኹሉ እዩ ዝጠቕመካ ሓደ ፈሊጥካ ትጸንሕ ኣብ ዘድልየካ ግዜ ትጥቀመሉ እንድሕር ዘይፈሊጥካ ኢኻ ንኻልእ ሰብ ንዘይፈልጦካ ትሕብረሉ ማለት እዩ ስለዚ እቲ ሓበሬታ ግን ኩሉ ግዜ ከምቲ ንብሎ በቲ በዓል ሞያ ነቲ ስራሕ ንዝሰርሕ ኢንፎርሜሽን ክኸውን ከሎ ንጹር ይኸውን ነቲ ሰብ ጌጋ ኢንፎርሜሽን ኣይነመሓላልፍን ማለት እዩ ስለዚ ብመስለኒ ምዝራብ ክተርፍ እዩ ኩሉ ግዜ በቲ ኣብቲ ሞያ ዘሎ ዝኾነ ነገር ክንረኽቦ ከለና እቲ ሓበሬታ ድማ ንዓና ከዓ ንጹርነት ይህልወና ማለት እዩ ስለዚ እዚ ሓውና ስዩም ዝህበና ደሎ ኩሉ እቲ ዌብሳይት ኮነ እቲ ስክሪን ብኸመይ ከም ዝሰርሕ ኩሉ ሼር ንገብሮ ኣለና ደው ኢልኩም ብፐርሰንት ክትረኽቦ ትኽእሉ እውን ደው ኢልኩም ክትዘራርብዎ ወይ ከዓ ክትሓትዎ ትኽእሉ ኢኹም እስኪ ስዩም ሓወይ ምናልባት እያ ፀቂጥና ኣብቲ ናይ ሕጂ ዘሎ ብፍላይ ከዓ እቲ ሓድሽ ኣሲስታንስ ወይ ከዓ ሓገዛት ዝወሃብ ዘሎ እሱ ኣነ ኩሉ ክጥቀመሉ ደስ ይብለኒ ምክንያቱ ብሳን ሓገዛት ንሓንሳብ እቲ ናትካ ኢንካም ሪኢኻ ክስታይ ንድሕሪት ትምለስ ኢኻ እሞ ብፍላይ ድማ ኣብ ክንዲ ንክራይ ገዛ ምኽፋል እውን ከመይ እዩ እስኪ ኣብዚ ሕጂ ሰዓት ኣብ ክራይ ገዛ ምፅናሕ ዶ ይሓይሽ ዋላስ ገዛ ገዚኦም ነዚ ዝበሃል ዘሎ ኣሲስታንት ሓገዝ ተጠቒሞም ናቶም ዝብልዎ ገዛ ገዚኦም ክቕመጡ ናትካ ርድኢት ከመይ እዩ ሳምታይምስ ከቢሩ ስለ ዘሎ እቲ ኢንተረስት ሬት ሓይ ስለ ዘሎ ምፅናሕ የሕሸና ዝብል ሰብ ኣሎ ሶ ምስቲ ናይ ክራይ ኮምፔር ጌርካ እሞ ከምዚ ሓድሽ ናይ ኣሲስታንስ ዝበሃል ዘሎ ሰብ ኣብ ገዛ ዶ ይሓይሽ ዋላስ ክፅበ ኣለዎ ትብል ናትካ ርድኢትከ That's a good question. So ሕጂ እቲ ፕሬዲክሽን እንታይ ዝነበረ ኢንተረስት ሬት ክውስክ ከሎ መብዛሕትኦም እቶም ናይ ሪል ስቴት ናይ ኢኮኖሚ ኤክስፐርት ዝበሃሉ መፂኦም እንታይ ኢሎም ኢንተረስት ሬት ሃይ እንድሕር ኮይኑ ገዛ ፕራይስ ሎው ይከውን ኢሎም ፕሬዲክት ገይሮም ማለት እዩ ግን ከምኡ ኣይኮነን ኢንተረስት ሬት ሃይ ኮይኑ እቲ ዲማንድ ስለዘይቀነሰ እቲ ዲማንድ ሃይ ስለዝኮነ ሕጂ ኣበይና ዘለና ኢንተረስት ሬት ሃይ እዩ ዘሎ እቲ ሆም ፕራይስ ሃይ ኮይኑ ማለት እዩ እቲ ፕሬዲክሽን ኣይሰራሕን ሕጂ እቲ ኢንተረስት ሬት ሃይ ኮይኑ ገዛ ፕራይስ ሃይ ኮይኑ ኢንተረስት ሬት ሎወር እንድሕር ኮይኑ እንታይ ኢልካ ትፅበይ ናይ ገዛ ፕራይስ ከመይ ይከውን ይውስክ ማለት እዩ ላይክ ኢንተረስት ሬት ሃይ እንድሕር ኮይኑ ናይ ገዛ ፕራይስ ሃይ ኮይኑ እቲ ኢንተረስት ሬት ሎው እንድሕር ኮይኑ ድማ እቲ ዲማንድ ሞር ይውስክ ሞር ይጭምር እቲ ዲማንድ ሕጂ ኣነ ዝረኣየኒ እቲ ኢንተረስት ሬት ሎው እንድሕር ኮይኑ እቲ ፕራይስ ሃይ ስለዝከውን ሕጂ ምግዛእ ይሓይሽን እየ ዝሓስብ ፅቡቅ ነገር ሕጂ ምግዛእ እዩ ድሕር ኳሊፋይድ እንድሕር ኮይንኩም ሕጂ ገዝእዎ 200,000 ዝገዛህዎ ገዛ እቲ ኢንተረስት ሬት ሎው ክኸውን ከሎ እቲ ቫልዩ ይውስክ እዩ ማለት እቲ ዋግኡ ላይክ 250 ይከውን እዩ you get more home equity you build equity in your house if you buy now if you're renting you don't get no benefits you're just paying somebody else's mortgage you get no tax benefit you're not building any wealth you're not building any equity in your home and in the future ናይ ገዛ ፕራይስ እንዳውሰኸ ወንበር ዝከይድ እንዳቀነሰ ዝመፃ ይመስለኒ ማለት unless something very catastrophic happen እንደዛ ይኮን ኣብቲ ኢኮኖሚ ናይ ገዛ ዋጋ ይቅንስ ኢሉ ዝሓስብ የለን ሕጂ ኳሊፋይድ ትኮኑ ምግዛእ ይሓይሽ ካብ ምክራይ ቴንክ ዩ ኣሕዋት ኩለኹም ብቲክቶክ ዘለኹም ኣብ ዩቱብ ፌስቡክን ላይፍ ምስ ሓውና ሪሌተር ስዩም ኣብ ላይፍ ኣለና ዘለኩም ሕቶ ርእቶ እንድሕር ኣለኩም ኣብ ናይ ምግዛእ ዘሎ እሞኻ ብፍላይ ከዓ ሕጂ ኣብ ናይ መንግስቲ ወፂ ዘሎ ሓድሽ ሕጊ ንገዛ ዝገዝእ መጀመሪ ገዛ ዝገዝእ ዝወሃብ ሓገዛት ወይ እውን ክወስዶ ዝኽእል ኢንፎርሜሽናት ንምትሕልላፍ ምሳና ዘሎ ሪሌተር ሓውና ስዩም ኣሎ ምናልባት እውን ብድሕሪት ክትርእይዎ ትኽእሉ ሪከርድ ምስ ኮነ ትርእይዎ እውን ደው ኢልኩም ከዓ እቲ ኢንፎርሜሽን ካብ ሓውና ስዩም ክትረኽብዎ ትኽእሉ ኢኹም ስለዚ ቴንክ ዩ ስዩም ሓውና ኩሉ ግዜ እቲ ኢንፎርሜሽን ናትካ ኣገዳስን ጠቓምን እዩ ምክንያቱ በቲ ቋንቋና ክግለፅ ከሎ እቲ ሓሳባት እቲ ኢንፎርሜሽን ክንረኽቦ ዝግባአና ሳምታይምስ ከይፈለጥናዮ ይሓልፈና እሞ ኩሉ እቲ ወፃኢታት ከዓ ካብ ጁባና ጥራይ ይኸውን እሞ እቲ ገዛ ምስ ገዛናዮ ብድሕሪ ዝመፀና ሳዕቤናት እውን ናይ ኢኮኖሚ ክራይሲስ ከጋጥመና ይኽእል ምክንያቱ እቲ ክንወስዶ ዝግባአና ቤነፊት ከይፈለጥናዮ ይሓልፈና እሞ ምግዛእና ዘይተረፈና ድማ እቲ ኢንፎርሜሽን ይሓልፈና እቲ ዘለና ረብሓ ካ ይውዕል ማለት እዩ ስለዚ ቴንክ ዩ ኩሉ ግዜ ከምዚ ጌርካ እቲ ናትካ ትምህርቲ ናትካ ስራሕ ወይ ከዓ ናትካ ሞያ ምስ ሕብረተሰብና ሸር ክገብር ኢልካ እቲ ዘለካ ፍልጠት ክተካፍል ኩሉ ግዜ ድሉው ብምዃንካ በዚ ኣጋጣሚ ከመስግነካ ይፈቱ
ምናልባት ያ ተወሳኺ ንብሎ ንሕራብዩ ከምቲ ልሙድ እውን ኩሉ ግዜ መታ ናብ ሰዓትና ክነብል ከምቲ ዝበልና ቀዲምና እሱ ሓደ ካብቲ መዓልቲ ዝጥዕሞ ኤቭሪ ፍራይደይ 11 AM ኒውዮርክ ታይም ማለት እዩ ላይፍ ንክንኣቱ እቲ ዘሎ ሓድሽ ኢንፎርሜሽን ብዛዕባ ናይ ገዛ ናይ ምግዛእ ናይ ምሻጥ ናይ ምክራይ ኮነ ኩሉ ንገዛ ዘድልየና ኢንፎርሜሽን ክህበና እታ ዘላቶ ግዜ ወፊልና ኣሎ ማለት እዩ ስለዚ በታ ዘላቶ እሱ ዝህበና ኣነ ከዓ ናተይ ካብ ሓንቲ ምስቲ ናይ ገዛ ምስራሕ ዘሎኒ ክስታይ ርዲኢት ተማሃራይ ስለ ዝኾንኩ እቲ ዝህበና ኢንፎርሜሽን ግን ኩላህና ተጠቀምቲ ኢና ማለት እዩ ስለዚ ክንገዝእ ፅቡቅ እዩ እንተዘይገዛእና ድማ ፈሊጥና ኢንፎርሜሽን ክንወስድ ከለና ድማ እቲ ኢንፎርሜሽን ኩሉ ግዜ ፅቡቅ እዩ ሓደ ምሳና ፀንሕ ካልኣይ ከዓ ከምኡ ዝደሊ ሰብ እንድሕራልዩኻ ከምዚ እኮ ሰሚዐ ነይረ ከምዚ እውን ዝስራሕ እዩ ኣብ ከምዚ ዌብሳይት እኮ ኣብ ከምዚ ሪእያ ነይረ ኢልና እቲ ሸር ንገብሮ ዘለና ከዓ ክንጥቀመሉ ወይ ከዓ ኣብኡ ኣቲና እውን ባዕልና ኣንቢብና ርኢና ተረዲእና እቲ ዘለና ኢንፎርሜሽን ሽዑ ክንሓትት ከዓ ፅቡቅ እዩ ስለዚ ተንኪዩ ስዩም ሓወይ ከም ኩሉ ግዜ እስከ ተወሳኺ ምናልባት ትብሎ ነገር እንድሕራልዩ ብዛዕባ ናይ ኤውሮጳ ብዙሓት ሰባት ይሓት ኣለው ኣይውሽ ናይ ኤውሮጳ እውን ከምዚ ሪልስቴት ትሰርሑ ሰባት እንድሕራልዩኹም ኮንኩም ወይ በትናትኩም ትጥቀምሉ ሚድያታት ክትወፁ ወይ እውን እንድሕር ክኢልኩም እውን ከምዚ ነመሓላልፎ ዘለና ኢንፎርሜሽን ነቲ ኣብኡ ዝነብር ሰብ እቲ ንፁር ኢንፎርሜሽን ክትህብዎ በዚ ኣጋጣሚ ክፅዋዓኩም ንፈቱ ወይ እውን ካብ ተዓዘብቲ እውን ትፈልጥዎም ሰባት እንድሕራልዮም ኢንፎርሜሽን ናቶም እንድሕር ሰዲድኩምና ደው ኢልና ክንሓቶም ፈቃደኛታት ተኮይኖም እውን ከነዘራርቦም ንኽእል ኢና ማለት እዩ ዝበዝሑ ናይ ኤውሮጳ ኣይ ቲንክ ዝከታተሉና ዘለው ናይ ኤውሮጳ ከመይ እዩ ይብልሎሞ Yeah, I mean, ይካል ሕጂ ተሃተና ዘላ እንታይ ኣብ ዩሮፕ ዝነብር do you think it's possible to buy a house in the US እታ question yes it's possible international buyers ክገዝኡ ይክእሉ እዮም same process እዩ anybody can buy a house in the US ኣብ ካናዳ መብዛሕትኡ ሰብ እንዳገዛ ካብ ፎሬነር ዝኾኑ ባን ገይሮሞ ማለት እዩ ካናዳ ሕጂ ገዛ በጣም ይከቢሩ ንምንታይ እንደህልካ ቻይኒስ ራሽያን አረብ ፒፕል ካብኣዶም ኮይኑ ኣብ ካናዳ እንዳገዝኡ ማለት እዩ ሳሎም ደልዩ ነቲ ገንዘቦም ሴፍ ክኾነሎም እንዳበሉ ኣብ ካናዳ ገዛ ይገዝኡ ሕጂ ናይ ካናዳ ሰብ ድማ እንታይ ኮይኑ እቲ ዋጋው በጣም ይጨሚሩ በቃ ሕጂ እቲ ገቨርንመንት እንታይ ኢሉ ናይ ካናዳ ሲቲዝንሽፕ ዘይብሉ ሰብ ኣብ ፎረን ኮይኑ ከገዝእ ኢሉ ባን ገይርዎ ማለት እዩ ኣብ ካናዳ so you cannot buy house from Europe in Canada but in America it's open for everybody it's a free country as they say so anybody can buy a house in America even if ኣብ እስራኤል ኮይንኩም ኣብ ዩሮፕ ኮይንኩም ኣብ ኣሜሪካ ምግዛእ ይከኣል ኦኬ ምናልባት ማልዎ ቅጣታት ገለ እንታይ ከማልኡ ኣለዎም እንድሕር ኣብ ኤውሮጳ ዘሎ ኣብ ዩኤስ ገዛ ክገዝእ እንድሕር ኮይኑሲ እንታይ ከማልእ ኣለዎ እቲ ቀሊል ዝኾነ ናብ ፎረን እንድሕር ኮይንኩም you need cash እንድሕር ኮይኑ you can easily buy a house ብካሽ ተጠቂምካ ማለት እዩ እቲ ownership transfer ይግበር you own the house even if you have other country citizenship you can still buy a house ናይ ባንክ እንድሕር ኮይኑ ድማ ናይ ባዕልኩም ክትረክቡ ኣለኩም ማለት እዩ ብዙ ግዜ ናይ ኣሜሪካ ባንክ እንድሕር ኮይኑ ፋይናንስ ክገብረልካ ኣይክእልን ናይ ፎረን ካንትሪ ግን you can still apply and the requirement maybe you have to pay high down payment risk ዘለዎ high down payment ክሃቱ ይክእሉ እዮም ማለት እዩ because you don't work here in America or you can find somebody who can finance you in Europe but again purchase a house here in America so you can ask a bank in UK Faven ab UK ዘሎ ባንክ ካቲት ከለሂ ፋይናንስ ዝገብሩ እንደር ኮይኖም or it's application you can do in American bank you can it depends on the bank if you buy in cash it's easy no problem if you're financing it find a bank that can finance it but legally it's allowed for anybody to buy a house even if you have a foreign nationality yes you can buy a house so is the mortgage is تحت يس كونالو ولا تحت زنوبرو الهاجر again same situation if you find a bank that can finance your purchase of a house in the US that's fine and then ab US من finance يقبلك يسوون ده ركب كده ما يكونوا مالته you just have to give them a top bank comes the value you give them this how much income I have this is the credit that I have this is the down payment I'm going to make if you show them that most banks they're okay to lend you mortgage okay yeah نصرت تصفى رأي يا كم زي ون يا
ስለዚህ ኩሉ ግዜ ምሕታት ዝመስሎ የለን ሓቲትና ካብቲ ክንሓትት ከለና ድማ ነቲ ኣብኡ ዝሰርሕ ሰብ ክኸውን ከሎ ንኩላትና ንፁር ኮነልና እቲ ራይት ኢንፎርሜሽን ካ ንረክቦ ማለት እዩ ብፍላይ ድማ ፅቡቅ ከምኡ ኣብ ዩኤስ ኣብ ኣውት ኦፍ ዩኤስ ዘለኹም ሰባት እንድሕር ኣለኹም ኣብኡ ትነጥፉ ኣሕዋትና እውን በዚ ኣጋጣሚ ክንዕድመኩም ወይ ከዓ ኣብቲ ናትኩም ወፂኹም እውን እቲ ዘሎ ኢንፎርሜሽን ንሕብረተሰብና ተካፍሉ በዚ ኣጋጣሚ ንፅውዕ ምናልባት ያ እስኪ ደይበልናዮ ወይ ዝተረፈ ነገር እንድሕር ኣሎ ይምሓወት as conclusion توصل conclusion the credit بتاعي زرلي مبلغ سب they don't pay attention to their credit score but credit score is very أقدر سايو جزان مجزء كبنك نوصل إنه كنا mortgage the credit score نا كنا ما هيش لنا كنفلت ولا ننتهي كم زكونا credit score انتهي the credit score نا هاي زجبرو انتهي the credit score نا low زجبرو هاي المجوار انتهي كنجبر لنا فلت ولا لنا نجبر the credit مبلغ سب ኳሊፋይ ዘይገበር ምክንያት ብዙም ብቲ ክሬዲት ማለት እዩ እና ኦርካል ፕሮግራም ሂዝና ንክሬዲት ላይ ንዘራረበሎ ሕጂ ግን ጀሚርናዮ እቲ ዓብይ ሰብጀክት እዩ ናይ ክሬዲት ስኮር ከመይልና እንታይ ሃይ ዝገብሮ እንታይ ሎ ዝገብሮ it's a big subject maybe next time we just ሕጂ ማታ ቴክኖሎጂ ኣምፅኻ ያለኻ ስክሪን ሼር እንዳገበርና ስለዝኮነ ቀሊል እዩ ማለት እዩ ክሬዲት ኤክስፕሌን ንምግባር maybe next program ከምኡ ንገብሮ ብዛዕባ ክሬዲት ንዘራረብ ማለት እዩ اوكي ምናልባት እስኪ ቅድመ ምውፃና እውን ኣብ ኣውት ኦፍ ስቴት ዘሎ ማለት ካብ ንበል ሕጂ ካብ ፔንሲልቬንያ ወፃኢ ዘሎ ሰብ ኣብ ቴክሳስ ዘሎ ሰብ ኣብ ፊላደልፊያ ገዛ ክገዝእ ይደሊ ሶ ብኸመይ መንገዲ ክገዝእ ይኽእል same process second home due first time home buyer due same process ማለት እዩ ሕጂ ካብ ቦስተን ዘገዛእዎም ሰባት ኣለው ናቶም ኮንዲሽን እንታይኖሩ ቦስተን ገዛ ብጣዕሚ ከቢሩ እዩ ዘሎ ብጣዕሚ ናይ ቦስተን ማርኬት ቦስተን ዲሲ ፍሎሪዳ is very expensive comparing to Pennsylvania comparing to Philadelphia ኒውዮርክ ቦስተን ዲሲ ሕጂ ገዛ ምግዛ ማለት it's 400,000 might be the cheapest you can find in those states Pennsylvania ክሳብ ሕጂ ከም ኣይኮነን 200,000 ጽቡቅ ገዛ ይርከብ እዩ ዘሎ ሕጂ ቶም ሰባት ዝፈልጦም ሰባት ራኪብኒ ደዊሎም ላይ እሳቶም ሓሳቦም እንታይ እዩ ቦስተን ብጣዕሚ ስለ ዝከበረ ናይ ቦስተን ሸይጥና ኣብ ፔንሲልቬንያ ክንመፅእ ኢና ኢሎምኒ ግን ክሸጡ ኣይደለዮም ክሳብ ሕጂ እንዳሰርሑም ዘለዉ ስራሕ ምስ ረከቡ ኣብ ፔንሲልቬንያ ይመፁ ማለት እዩ ሶ ሰከንድ ሆም ኢሎም ገዚኦም ሰከንድ ሆም እንድሕር ኮይኑ ሰከንደሪ ሆም ስለዝገዘእዎ እቲ ዳውን ፔመንት ዘምፅዎ 10% እዩ ማለት እዩ 10% ኣምፅኦሞ ካብ ቦስተን ንፊላደልፊያ 6 hour drive እንዳገበሩ ይመፁ ኣብ ዊኬንድ ገዛ ንርኢ ማለት እዩ ሓደ ሰለስተ ግዜ ከምኡ ሪና ዝፈትዎ ገዛ ረኪቦም ገዚኦም ንክሎዚንግ መዓልቲ ክትመፁ ይብልኩም ምንም ኣብኡ ኮንኩም ክትፈርሙ ትከብረም ኢለዮም ግን ንሳቶም ክመፁ ደልዮም ማለት ድራይቭ ገይሮም መፅኦም እንደገና ካብ ቦስተን ኣብቲ ክሎዚንግ ሳይን ጌርና ሕጂ ሰከንደሪ ሆም ገዚኦም ክሳብ ዘዳለዩ እቲ ገዛ ተከራዩ ማለት እዩ ድሏት ምስ ኮኑ ሙቭ ክገብሩ ከለዉ ገዛ ኦልሬዲ ሴት ኣፕ ገይሮም ኣለዉ ማለት እዩ Pennsylvania it was a good process for them they're very happy satisfied with the process ይከአልዩ it's a free country ክደግሞ እንደገና ኣብ ካል ስቴት ከይድካ እንድሕር ትገዝእ ኮይንካ ካል ስቴት ኮይንካ ኣብዚ ግዛእ ይከአልዩ ሕጂ ኣክሊሉ ዝበሃል ኣርካ ያለው እንዳደወለለዩ ካብ ቨርጂኒያ ክገዝእ ደልዩ ማለት እዩ ፔንሲልቬንያ ካብ ቨርጂኒያ እቲ ዋግኡ ብጣዕሚ sorry but you cannot even compare it ቨርጂኒያ ሕጂ 500,000 ዝገዛልካ Gaza, Pennsylvania, you can get that house, the same house for 300,000 or 250 trickles, same size, single home. So it's easy. There's nothing complicated about it buying from out of state. So easy. So Pennsylvania, the long Philly, so along the Niger, Kafkali state, make sure you own your own house. ዳላስ እጂ ከምኡ ኮይኑ ዳላስ መብዛሕት ሰብ ንዳላስ ሙቭ ገይሩ ካብ ፊላደልፊያ ክንደይ ሰባት ንፈልጥ ካብ ፊላደልፊያ ንዳላስ ከይዶም ዓብይ ገዛ ብፅቡቅ ዋጋ ስለዝርከብ ማለት እዩ ሕጂ ግን መብዛሕት ሰብ ኣብ ዳላስ ኣብ ቴክሳስ ከይዶም ሕጂ ናይ ዳላስ ማርኬት ብጣዕሚ ሃይ ኮይኑ በቃ ሳቹሬትድ ኮይኑ thank you ሲምሓዊ ምናልባት ኩልኩም እነዚ ቪድዮ ትርእዩ ናብ ካልእ ሰብ ንክበፅሕ ሼር እንድሕር ጌርናዮ ኢንፎርሜሽን መሃብ ማለት ሎሚ ኢንፎርሜሽን እዩ ዘድልየና ከፊልካ ትረክቦ ዘይትኽእል ኢንፎርሜሽን እዩ
እቲ ኢንፎርሜሽን ሳን ምርካብና ሳን ኢንፎርሜሽን ምትሕልላፍና ድማ ኩሉ ግዜ ኣብ ሓደ መንገዲ ንነብር ማለት እዩ እቲ ክንረብሖ ክንወስዶን ዝግባአና ክንፈልጦ ዝግባአና ከይፈለጥናዮ ብክስታይ ጥራይ ሳን ምፍላጥና ብዙሕ ነገር ክንገብር እንዳኽኣልና ከለና ብዙሕ ነገር ይተርፈና እሞ ኢንፎርሜሽን ክንረክብ ከለና ቀሊል ኢንፎርሜሽን የለን ትዕበትን ኣስ ክንረክባ ከለና እሳ በታ ትካለና መንገዲ ሼር ንግበራ ወይ እውን ካልእ ሰብ ክንሰምዕ ከለና ከምዚ ደልየ እምበር ከምዚ ተፀጊመ ክብል ከሎ ድማ ኤቪደንስ ዘለዎ ኢንፎርሜሽን ክንረክብ ከለና ሼር ንግበረሎም ብከምኡ ከዓ ኩላህና ተረባሕቲ መታን ክንከውን ያ ቴንክዩ ስዩም ሓወይ ኩሉ ግዜ ከምቲ ታይምካ ሂብካ ግዜካ ሂብካ እቲ ዘለካ ኢንፎርሜሽን ክትበና ኩሉ ግዜ ድሉው ብምዃንካ ከመስግነካ ይፈቱ ከምታ ሕጅናዮ ዘለና ፕላን እውን ኤቭሪ ፍራይደይ ሰዓት 11 ኒውዮርክ ታይም በቲ ናይ ዓድኹም ሰዓታት ሴትኣፕ ግበርዎ ቁርብ ሓወኹም ናይ ቴክኒክ ጉዳይ ቴክኒሽያን ኣይኮንኩን ግን ክሳብ ንለምዳ በብቁርብ እዛ ናይ ኢንተርኔት ነገር ሆፍሊ ለሚድናዮ ድማ ብፅቡቅ እቲ ነመሓላልፈሉ መልእክቲ ክህልወና ማለት እዩ ሶፋር ዊ ኣር ሶ ጉድ ስክሪን ከይተረፈ ከማን ሼር ክንገብር ክኢልና ኣለና ስለዚ ኣብ ቀፃሊ ኣብ ዝመፅእ ዘሎ ዓርቢ ከም ፍቃድ ኣምላኽ ዓርቢ ክንራኸብ ኢና ስዩም ሓወይ ኣድላይ እንድሕር ኮይኑ እውን እታ ናይ ዓርቢ ኣብ መንጎ ሓድሽ ዝመፀ ነገር እንድሕር ኣሊኻ እሳ ከይሓለፈትና ከላ ከዓ እታ ኢንፎርሜሽን ሼር ክንገብራ ኢና ማለት እዩ ንሎሚ ትብሎ እንድሕር ኣሊ ከም መጠቃለሊ ንዓኻ ዕድል ክበካ በቃ ከም ዝበልካዮ እቲ ኢንፎርሜሽን ነገር መብዛሕት ሰብ ኳሊፋይ እንዳገበሩ ክእለቱ ኣልዎም ከም ዘሎ ግን እቲ ኢንፎርሜሽን ስለዘይብሎም ካበይ ናይ ዝጅምር ኢሎም ስለዘፈልጡ ከገዙ ይተርፉ ማለት እዩ ንሕና ድማ እዚ ፕሮግራም ንዳልዮ ዘለና እቲ ኢንፎርሜሽን እቲ ህዝብ ክነቅርቦ ኢና ገዛ ምግዛእ ቀሊል እዩ ኮምፕሊኬትድ ኣይኮነን ኢትስ ቨሪ ኢዚ ኢትስ ፖሲብል all you gotta do is just have a conversation you can call me email me ንገርም ከምኡ ትገብሩ ኢኹም እቲ ኢንፎርሜሽን ምስ ሃዝና ድማ እቲ ኔክስት ፕሮሰስ ንከይድ ማለት እዩ ፈርስት ስቴፕ is talk to a realtor ትፈልጥዎም ሰባት እንዳሃልኩም have a conversation እቲ አይዲያ እንዳሃልኩም have a conversation ካብቲ ኮንቨርሴሽን ካብ ሰርች ኦፍ ኢንፎርሜሽን ዝመፅእ ፅቡቅ ነገር ኣለው ማለት እዩ don't be shy call me text me email me we can have that conversation yeah let's share the number before we go that way እና ድማ ፅባሕ ድማ ላይቭ ኣለና ናይ ኢትዮጵያ ያንግ ኢትዮጵያን ፕሮፌሽናል ኮሚኒቲ 44 ኢንትረስትነትስ ላይቭ ዲስከሽን ክንገብር ኢና ብዛዕባ ሪል ስቴት if anybody wanna come if they have a question we're doing that tomorrow ማዕሳ ኣለኩም ፅባሕ Saturday March 23rd 1 p.m. Oh, okay. And then you can pass that information that way people they see it. Yes. አማርኛ ትብል እንዳርደሊኻ አማሪክ ተሰምዑ ፈለወርሱና ኣለውና Yes, አማርኛ ለምሰሙ ሰዎች ነገ በፊላደልፊያ ኢትዮጵያ ኮሚኒቲ ላይቭ ዲስከሽን አለን ልክ እንደ ስብሰባ ማለት ነው in person I think it is on 42nd and Chestnut Ethiopian Community Center we're going to have a live discussion starting 1 p.m. tomorrow. Do you have the address? Yeah, the address is 42nd and Chestnut. ከፋ ሬስቶራንት ታውቁታላችሁ ሁላችሁም ከዛ ፊት ለፊት ያለው ኢትዮጵያ ሴንተር ማለት ነው ብቅ በሉ ጥያቄ ካላችሁ መጠየቅ ትችላላችሁ መዳመጥ ከፈለጋችሁ መዳመጥ ትችላላችሁ መታችሁ አንድ ባንከር እና አንድ ሪሌተር ሆነን ነው የምንሰራው we're going to bring somebody from a bank mortgage professional and it's going to be me the two people we're going to do presentation tomorrow hopefully it's the first time everything goes well and I'll share the video after that yeah that's great Eritrean ሰምዕለኹም information in person in person ክትከዱ እንዳህደልኹም for first in Chestnut is it the address yes 42nd in Chestnut 42nd in Chestnut yes okay is there any specific name for the it's called Ethiopian Community Center. That's the tfalto ndar kan Ethiopia flag አለው ወጥ ገዛ ሊጋል ገላለው Ethiopian Community Center ዝብል ኣብ መንጎ 42nd and Chestnut Street ንጽባሕ ሰዓት ቀዳም ጽባሕ ሰዓት ቀዳም ሰዓት ክንደይ 1 p.m. ክንጀምር ኢና yeah from 1 p.m. up to 2:30
until 2:30 so ብዛዕባ ናይ ገዛ ዝምልከት ኣጋጣሚ እውን ኦኬ so ኣብኡ ተረኸቡ እቶም ግዜ ዘለኩም እቲ ኢንፎርሜሽን ኢንፐርሰንት ተረኸቡ ከትኩም ኣብኡ ካብኡ ውሰዱ ዘለኩም ሕቶታት ሕተቱ ኢንፐርሰንት ዘይከይልኩም ከዓ ቴሌፎን ናምበር ዲስፕሌይ ጌርና ኣለና ደዊልኩም ሓውና ስዩም ክትረኽብዎ ትኽእሉ ኢኹም anytime any question regarding real estate ማለት እዩ hopefully ካልእ እውን ክምልሶ ዝኽእል ሕቶታት እንዳሃልዩ ካብኡ ክትረኽብዎ ትኽእሉ ኢኹም ያ سيم حوي سلا هبكنا information لو معلتي أبزي كأخلنا كم فقد أملاخ عربي كنا راغبين بساعتنا بخلا رست مالتي. Yes. Yeah. Thank you, my brother. Thank you. Thank you very much, Gary. Bye. سلازي كلكم مسانا تسنحكم ويكا ريكارد مسكونة تريوه لك نايلومي أرستنا زنبري home assistance ويكا seller assistance دبهال حدش ناي منقستاوي بلان زوصلو كم جزاتي جزا ويك أجمر مجمر يا جزاتي جزا كل رفض زكبرنا حاجزات كافتين نورو لستيت في اللايدما فلادلفيا تنورو زي حاونا ريليتر سيوم كلنا نتسنحه جزاتي لينا كنتسنح لينا بزي قدس تي شركن قبرت سنحنا سكرين أو آتيكم تو ويب سايت رايبو دويلكم حتتوه information information محاز تزبلت أي مالتي سلازي كنجزء النهر دلينا صبو كنجزء النهر دلنا خا نتيك جزء زدل السب سان information كرخبة زي كألرما اتمال اختنا محلال فمو كلاتهم كأولما تتكمتي كنكون خلينا مالتي سلازي information أيك فولاني اتان نخيلاجن شير الهرجرنا جن كلاتنا ربحنا كلاتنا تربحتهم كونينا سلازي كلهم مساند سنحهم يغنيلنا نزي فيديو ريكورد مسكونة تريوا دما بزيكات عمزل لكم حتى ريتو أبوتا كومنت تقول فينا نزوع عربي مدب جرنا لنا مسحونا سيوم عربي ساعة 11 AM نيويورك تايم بتنا عندهم ساعات سكيجول جبروا نوتيفيكيشن بيل لنهر نعون نهارينكمو أبلايفنا أتولو دايركت نوتيفيكيشن كم تساكمي زلكم حتى ريتو ما هتصعفنا بزكاتامي نسوع سلام سنة بنصنعكم عزيز مسكن أبكتسالي بغالي مدب حزلكم سازمت سلام وسناي تي زحلة في فيديو سرحنا يون بزعباناي ኢንሹራንስ ወይ ከዓ ኣብ መኪና ሓደጋ ዘጋጥመና ኣብ ስራሕና ሓደጋ ዘጋጥመና ምስ ሓውና ሎየር ሳይመን ዝገበርናዮ ሳይመን ሓውና ናይ ሕጊ ናይ ኢንጁሪ ፐርሰናል ኢንጁሪ ኤተርኒ ወይ ከዓ ናይ ፐርሰናል ኢንጁሪ ሎየር ዝገበርናዮ ኢንፎርሜሽን ነይሩና ላስት ዊክ ኣዋቲኹም ራይዎ ቴሌፎን ናምበሩ ምስ ትደልዩ ድማ ደዊልኩም ክትሓትዎ ትኽእሉ ኢኹም ንዕውን سلازي أبكتار خسام راخب سلام وسناي ببزلهم سلام ناي كلام سنبت جزيخ قبرلكم بمناي نلومي أبز أخلنا أبكتار لحات بروح معلت